ሽቶ፣ ሞገስካ ይእቶ። ኣሜን፣ ጎይታ የሱስ። ከም ጥዑም ጨና ሂብካ ምስጋና። ሓይለይ ምስ ደኸመ፣ ዕድመይ ምስ በለየ፣ ኣይኮንኩን ከመስግን። መዓልቲ ከላ ግዘይ ምሳይ ኮሎ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ። እስኪ ሓይለይ፣ ሓይለይ ምስ ደኸመ፣ ዕድመይ ምስ በለየ፣ ኣይኮንኩን ከመስግን። መዓልቲ ከላ ግዜ ምሳይ ከሎ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ። እስኪ ከም ዘይተገብረሉ፣ ከም ዘይተገብረሉ፣ ዋጋ ዘይከፍለሉ ኣይደልን ከመስግን። ፍቕርኻ ጥዒመ ምሕረት ተገይሩለይ፣ ተሓጒሰ ባሰ። ስግደት ንዓኻ፣ ስግደት ንዓኻ፣ ስግደት ንዓኻ ይኹን፣ ስግደት ንዓኻ፣ ስግደት ንዓኻ፣ ስለ ዝግብኦ፣ ስግደት ንዓኻ፣ ስግደት ንዓኻ። የሱስ ይበካ ክብሪ፣ ኣቦ ይበካ ኣምልኾ፣ ጎይታ ይበካ ደስታ፣ ኣቦ ይበካ። ኣቤት እልልታ፣ ሃሌሉያ። ሽቶ ደስታ ይቱ ከም ጥዑም ጨና ይብዛ ምስጋና። ሓይለይ ምስ ደኸመ፣ ዕድመይ ምስ በለየ፣ ኣይኮንኩን ዝምልክት። መዓልቲ ከላ ግዜ ምሳይ ከሎ፣ ተሓጒሰ። ኣሜን፣ ኣሜን፣ ኣሜን። ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ፣ ስግደት ንዓኻ፣ ስግደት ንዓኻ፣ ስግደት ንዓኻ ይኹን፣ ስግደት ንዓኻ። ኣቦ፣ ኣዚና ነመስግነካ ኣለና። ስለ ህላውነትካ ክብሪ ንህብ ኣለና። ኣብ ማእኸልና ስለ ዘለኻ ተመስገን። ብመንፈስካ ስለ ተገልግለና ኣቐዲምና ነመስግነካ ኣለና። ቃልካ ስለ ዝለኣካ ተመስገን። እቲ ንሰምዖ ቃል እግዚኣብሔር ሆይ ምስቶም ንሰምዕ ብእምነት ተወሃሂዱ ስለ ዝጠቕመና ነመስግነካ ኣለና። ኩሉ ኣብዚ ዝግበር ንኽብርኻ እዩ እሞ ክብሪ ንስኻ በይንኻ ውሰድ። ብሽም ኢየሱስ ኣሜን። ሃሌሉያ። ጎይታ ይባርኩም። ኩላህና ዘጸኣት ምዕራፍ 2 ካብ 1 ክሳብ 10 ዘሎ ክነብብ ኢና እሞ ነዚ ኣነ ከንብበልኩም እየ እሞ ዘጸኣት 2 ካብ 1 ክሳብ 10። እግዚኣብሔር ሎም መዓልቲ በዚ ቃል ገይሩ ክዛረበና እዩ። ኣሜን። ከምዚ ይብል፣ ሓደ ሰብኣይ ከኣ ካብ ቤት ሌዊ ከይዱ ጓል ሌዊ ኣእተወ። እታ ሰበይቲ ድማ ጠነሰት፣ ወዲ እውን ወለደት። ንሱ ጽቡቕ ቈልዓ ምዃኑ ምስ ረኣየት ከኣ 3 ወርሒ ሓብአቶ። ደጊም መሕብኡ ምስ ሰኣነት፣ ሳጹን ሻምብቆ ወሲዳ ብቕጥራን ብዝፍትን ለቕለቐቶ። ነቲ ቈልዓ ናብኡ ኣእትያ ድማ ኣብ ገምገም ሩባ ኣብ ሰልሰላ ኣንበረቶ። ሓብቱ ድማ እንታይ ከም ዝረኽቦ ክትፈልጥ ርሕቕ ኢላ ደው በለት። ጓል ፈርዖን ከኣ ክትሕጸብ ናብ ሩባ ወረደት። እተን ኣግራዳ ድማ ገምገምገም ገምገም እቲ ሩባ ይዛወራ ነበራ። ኣብ ማእከል ሰልሰላ ሳጹን ረኣየት እሞ ገረዳ ሰዲዳ ኣምጽኣቶ። ከፊታ ድማ ነቲ ህጻን ረኣየቶ። እንሆ ኸኣ እቲ ቈልዓ ይበኪ ነበረ። ደንጊጻትሉ ድማ፣ "እዚ ካብ ህጻናት እብራውያን እዩ" በለት። ሽዑ እታ ሓብቱ ንጓል ፈርዖን፣ "ካብተን እብራውያን ኣንስቲ ነዚ ህጻን እዚ እተጥብወልኪ ሞግዚት ዶ ክጽውዓልኪ ክኸይድ?" በለታ። ጓል ፈርዖን ከኣ፣ "ኪዲ" በለታ። እታ ጓል ድማ ከደት፣ ነደ እቲ ህጻን ከኣ ጸውዓታ። ጓል ፈርዖን ድማ፣ "ነዚ ህጻን እዚ ወሲድኪ ኣጥብውለይ፣ ኣነ ኸኣ ዓስብኺ ክህበኪ እየ" በለታ። እታ ሰበይቲ ድማ ነቲ ህጻን ወሲዳ ኣጥበወቶ። እቲ ህጻን ከኣ ኣበየ፣ ናብ ጓል ፈርዖን እውን ኣምጻቶ፣ ወዳ ድማ ኮነ። ካብ ማይ ኣውጽኤዮ ኢላ ስሙ ሙሴ ኣውጻትሉ ይብለና። ክብሪ ንኣምላኽ ይኹን። ያው ከምዚ ክነንብቦ ዝጸናሕና፣ ዋላ ናይዚ መጽሓፍ ጸሓፊ ባዕሉ ሙሴ እኳ እንተኾነ፣ ብዛዕባ ወለዱ ዲቴል ዝኾነ ነገር ክጽሕፈልና ኣይንሪኦን ኢና። እንታይ ኢሉ ጀሚሩ? ሓደ ሰብኣይ ከኣ ካብ ቤት ሌዊ ከይዱ ጓል ሌዊ ኣእተወ ብምባል እዩ ጀሚሩ። ስለምንታይ ከምኡ ገይሩ ዝፈልጦ ነገር የብለይን። ግን ዝገርመኩም ነገር፣ እዚኦም ክልተ ደቂ ሌዊሲ ክንገረሎም፣ ክስበኸሎም፣ ብዙሕ ብዛዕባኦም ክበሃል ዝግብኦም ሰባት እዮም ነይሮም። ኣብ ዘጸኣት 6 ምዕራፍ 26 ከድና እንድሕር ኣንቢብና፣ እዞም ክልተ ደቂ ሌዊ መን መን ከም ዝኾኑ ክንሪኦም ንኽእል ኢና። እንታይ ይብለና? እስኪ ብምንባብ ተሓጊዝኩምኒ። ዘጸኣት 6 ቁጽሪ 20። ቅድሚ ናብቲ ቀንዲ ሓሳበይ ምእታወይ፣ መን እዮም እዚኦም ክልተ ሰባት ክንሪኦም ስለ ዝደለኹ እየ። ዘጸኣት 6 ምዕራፍ 6 ቁጽሪ 20። ኣብራም። ኣምራም ከኣ ንዮካቤድ ኣሞኡ ሰበይቲ ክትኮኖ ወሰዳ እሞ፣ ንኣሮንን ንሙሴን ወለደትሉ። ዓመታት ህይወት ኣምራም ድማ 137 ዓመት እዩ። ደቂ ይጽሃር ከኣ ቆራሕን ኔፎግን ዚክሪን። በቃ፣ ሳሚ፣ 20 ጥራሕ። ኣምራም ከኣ ንዮካቤድ ኣሞኡ ሰበይቲ ክትኮኖ ወሰዳ እሞ፣ ንኣሮንን ንሙሴን ወለደትሉ። ዓመታት ህይወት ኣምራም ድማ 137 ዓመት ይብለና። ኣብ ዘኍልቍ 26:59 ከድና ክነንብብ ከለና ድማ፣ ስም ሰበይቲ ኣምራም ድማ ዮካቤድ ነበረ ይብለና። ንሳ ንሌዊ ኣብ ግብጺ እተወልደትሉ ጓል ሌዊ እያ። ንሳ ኸኣ ንኣምራም፣ ኣሮን፣ ሙሴን ሜርያም ሓብቶምን ወለደትሉ ይብለና። ክብሪ ንኣምላኽ ይኹን። ስለዚ ወለዲ ናይ ሙሴ ኣምራምን ዮካቤድን ይበሃሉ። ሎሚ መዓልቲ ብዛዕባ እዛ ዮካቤድ ትበሃል ሰበይቲ ቁሩብ ክንርኢ ኢና። እግዚኣብሔር ስሙ ይባረክ። ኣሜን። እግዚኣብሔር ርግጸኛ በዚ ቃል ገይሩ ሓደ ነገር ኣብዚ ጉባኤ ከም ዝገብር። ኣሜን። እዞም ካብ ቤት ሌዊ ዝኾኑ ሰብኣይን ሰበይትን ኣምራምን ዮካቤድን ኣብ ቁጽሪ 2 እንታይ ይብለና? እታ ሰበይቲ ድማ ጠነሰት፣ ወዲ እውን ወለደት። ንሱ ጽቡቕ ቆልዓ ምዃኑ ምስ ረኣየት፣ ሎማዓልቲ ክነተኩረሉ ዝደሊ ሓሳብ እዚ ምስ ረኣየት ዝብል እዩ። ኣሜን፣ ኣሜን። እንታይ ኢሉ? ንሱ ጽቡቕ ቆልዓ ምዃኑ ምስ ረኣየት ከኣ ን3 ወርሒ ሓብአቱ ይብለና። ምልስ ኢልና ናብ ምዕራፍ 1 እንድሕር ኣንቢብና፣ ተመሊስኩም እንድሕር ምዕራፍ 1 ዘጸኣት እንድሕር ኣንቢብኩምሉ፣ እቲ እዋን እቲ ኖን ተመሪዕኻ ክትወልድ ንውልቅኻ እኳ ምንባር ኣዝዩ ከቢድ ከቢድ ዝነበረሉ እዋን እዩ ነይሩ። ኣብቲ ምዕራፍ 1 ከድና ክነንብብ ከለና ንዮሴፍ ዘይፈልጥ ፈርዖን ከም ዝተስአ ይነግረና እዩ። ወለዶ ናይ ኣብቲ ግዜ፣ ኣብቲ ክሳዕ ዮሴፍ፣ ክሳዕ ኩሎም እቶም ኣብኡ ዝኣተዉ፣ እቶም ቀዳሞት ዝኣተዉ ብዛዕባኦም ዘርዚሩ ምስ ጸሓፈ እንታይ ይብለና? እዚኦም ኩሎም ሞቱ ይብለና። ንሶም ሞይቶም፣ እንደገና ድማ እንታይ ይብለና? ንዮሴፍ ዘይፈልጥ ካልእ ፈርዖን ከም ዝተስአ ይነግረና። ሽዑ እንታይ ኮይኑ? እዚኦም ዕብራውያን እናበዝሑ ስለ ዝመፁ ከጨንቕዎም ጀሚሮም ነቶም ግብፃውያን። ስለዚ እዚ ንዮሴፍ ዘይፈልጥ ንጉስ እንታይ ገይሩ? ፈርዖን በሉ እዚኦም ሰባት ካባና ይበዝሑ ኣለዉ፣ እናሰሰኑ እዮም ዝኸዱ ዘለዉ። ስለዚ መታን ከይስስኑ፣ መታን ነዛ ምድርና ከይወርስዋ፣ መታን እዛ ግብፂ ትበሃል ምድሪ ብዕብራውያን ከይትምላእሲ ንጣበበሎም ኢሉ ማለት እዩ። ሽዑ ተጣቢቦም ዝመፅዎ ሓሳብ ዘምፅኡሎ ብስራሕ ልቦም ከጥፍኡሎም ወሲኖም ማለት እዩ። መጽሓፍ ቅዱስ እንታይ ይነግረና? ኣብ ምዕራፍ 1 ኬድና ክነንብብ ከለና ብመጠን ዘጽበቡሎም ድማ እንታይ ይብለና? ይሰፍሑ ነይሮም፣ ይበዝሑ ነይሮም ይብለና። ኣይሰርሐን ማለት እዩ። እቲ ካልኩሌሽን ናይ ፈርዖን ኣይሰርሐን። ዋላ ጸቕጢ ተብዝሃሎም ኣምላኾም ግን ክባርኾምን ከብዝሖምን ክፈቱ ከሎ ንርኢ ማለት እዩ። እዚ እቲ ናይ መጀመርታ ስትራቴጂኡ ከም ዘይሰርሐ ዝፈለጠ ፈርዖን እንታይ ገይሩ ይብለና ቃል ኣምላኽ? በሉ እቲ ዝሓሰብናዮ ብስራሕ ዋላ ልቦም ኣጥፊእናሎም ምብዝሖም ኣየቋረፀን። ስለዚ እንታይ ግበሩ ኢሉ ነተን መሕረስቲ ክልተ ፀዊዑ ክተሕርሳ ከለኽን ቅተልኦም ነቶም ኣወዳት ተኮይኖም፣ ነተን ኣዋልድ ግደፍኦም ኢሉ ኣዚዙ ማለት እዩ። ደስ ዝብል ቃል ኣብቲ ምዕራፍ 1 ግዜ ከጥፍእ ስለ ዘይደለኹ እየ። ኣብኡ እንታይ ይብለናሲ? ንኣምላኽ ስለ ዝፈርሓሲ ነቲ ናይ ንጉስ ትእዛዝ ከተግብር ኣይደለያን። ስለዚ እንታይ ገብራ ነይረን ማለት እዩ? ወዲ ክውለድ ከሎ እውን ይገድፍኦ ነይረን ማለት እዩ። ሪኦም ኣለኹም፣ ንእግዚኣብሔር ኢልና ንገብሮ ነገር እግዚኣብሔር ካ ካሕሳ ህብ እዩ። ኣሜን ዶ? እግዚኣብሔር ድማ ቤት ሰርሓለን ይብለና። ክብሪ ንኣምላኽ ይኹን። ኣሜን። በቃ ንፈርዖን ኣይሰምዕን ኢና ኢለን፣ ኣይንቐትልን ኢና ኢለን፣ ይዕበዩ እዞም ቆልዑት ኢለን ገዲፈንኦም። እግዚኣብሔር ካ ሞገስ ሂብዎን። ኣሜን ዶ? እዚ እውን ከም ዘይሰርሓሉ ፈሊጡ፣ እዚ ፈርዖን ዝበሃል እዚ እውን ኣይሰርሐን። ቅተሉ ዝተባህሉ ኣይቀትሉን እዮም። ስለምንታይ ዘይቀተልክንኦም ምስ ተባህላሲ፣ ኖ፣ እስኻ ኣይፈለጥካን። ኣብ መንጎ ዕብራውያንን ግብፃውያን ፍልልይ ኣሎ ኢለኖ። ክብሪ ንኣምላኽ ይኹን። ኣሜን ዶ? ኣብ መንጎናን ኣብ መንጎ ኣብ ዓለም ዝነብርን ፍልልይ ኣሎ። ኩላህና ሓደ ኣይኮናን። ኣሜን ዶ? እዘን ዕብራውያን ኢሎም ንዓና መሕረስቲ ኣይጽበያን እየን ኢለን። ክብሪ ንኣምላኽ ይኹን። ኣሜን፣ ኣሜን። ገና ከይመጻና ተገላጊለን ጸርየን እየን ዝጽበያና ኢለን። ክብሪ ንኣምላኽ ይኹን። ሽዑ እንታይ ዝብል ትእዛዝ ኣውፅኡ? በሉ ኢሉ። ቅድም ነተን ክልተ እዩ ነይሩ፣ ምሽ? ሕጂ ግን እንታይ ኢሉ መሲልኩም? ንብዘሎ ግብፃውያን እንታይ ኢልዎም መሲልኩም? ናብ ሩባ ደርቢዎም። ዘዝተወልደ ወዲ ናብ ሩባ ደርቢዎም ዝብል ኣዋጅ ኣውፅኡ። እዞም ደቂ ሌዊ እምበኣር ኣምራምን ዮካቤድን ኣብ ከምዚ ኩነታት፣ ኣብ ከምዚ ናይ ጭንቂ ሰዓት እዮም ተመሪዖም ዝወልዱ ዘለዉ። ማለት እዚ ትእዛዝ ከሎ እዮም ንሙሴ ወሊዶሞ። ክብሪ ንኣምላኽ ይኹን። ሎሚ ነፍሲ ወከፍና ክንሓቶ ዘለና ነገር እንታይ እዩ? እንታይ ዓይነት ካሬጅ እንተዝህልዎም እዮም እዞም ሰባት ምስ ተወልደሲ ክሓብእዎ፣ ን3 ወርሒ ክሓብእዎ ዓቕሚ ሂቦም? እንታይ እቲ ዓቕሚ ዝሃቦም ሚስጥር? እንታይ እዩ እቲ ክንድኡ ዝኣክል ዋጋ ክኸፍሉ? ዋላ እኮ ነቲ ዝተወልደ ሙሴ ጥራይ ኣይኮነን፣ ነቶም ኣብቲ ገዛ ዝነብሩ እውን ኣብ ሓደጋ ዘእቱ ውሳኔ እዮም ወሲኖም። ምኽንያቱም ናይ ፈርዖን ትእዛዝ እዮም ዝመሓላለፉ ዘለዉ። ኣብ ዕብራውያን 11:23 ክሳብ 24 ከነንብብ ከለና፣ ሙሴ ምስ ተወልደ ይብለና፣ ወለዱ ጽቡቕ ህፃን ምዃኑ ሪኦም ብእምነት 3 ወርሒ ሃብእዎ። ኣዋጅ እቲ ንጉስ እውን ኣይፈርሑን ይብለና። ካብዚ ዘንበብናዮ ክፍልን ካብ ዘፀኣት 2 ዘንበብናዮን ንሱ ጽቡቕ ቆልዓ ምዃኑ ምስ ረኣዩ ከዓ 3 ወርሒ ሓብአቶ ዝብለና ቃል ክልተ ነገር ንርኢ። ሓደ እንታይ ንርኢ ኣለና? ጽቡቕ ቆልዓ ምዃኑ ረኣየት ወይ ረኣዩ ይብለና። ካልኣይ ድማ ብእምነት 3 ወርሒ ሓብእዎ። ስድራ ቤት ሙሴ ኣብቲ ዘዝተወልደ ቆልዑት ክቕተሉሉ ትእዛዝ ዝወፃሉን ብዙሓት እተወልዱ ዝቕተሉሉ ዝነበረ እዋን ንውሉዶም ንሞት ኣሕሊፍና ኣይንህብን ኢሎም ክሳዕታ ዝኽእልዋ ክሳዕ እቲ በቃ ማክሲመም ዝኽእልዎ ነገር ክገብሩ ከሎ ኢና ንርኢ። እግዚኣብሔር ስሙ ይባረክ። ነዚ ሓደገኛ ዝኾነ ውሳኔ ክውስኑ ዝገበሮም ነገር ግን እንታይ እዩ? ሎም መዓልቲ ነዚ ኢና ክንርኢ ደልየ ዘለኹ። ኣሜን ዶ? ሪኢኹም ኣለኹም፣ ነቲ ዝረኣኹሞ ነገር ኢኹም ዋጋ ትኸፍሉ። ድሕር ጎይታ ሓደ ነገር ኣርእይካ፣ ነቲ ዘርኣየካ ነገር ጥራይ ኢኻ ዋጋ ትኸፍለሉ፣ ክሳዕ ህይወትካ ትኸፍለሉ ማለት እዩ። ነቲ ሙሴ ምስ ተወልደ ዝብል ቃል ኣጸቢቕና ክነቕልበሉ ይግብኣና። ክብሪ ንኣምላኽ ይኹን። ኣብ ዘፍጥረት ሕጂ፣ መብዛሕትኡ ሰብ ኣነ ሕጂ ሜሉ ክትውለድ ኮላ ጽቡቕቲ ከም ዝኾነት እየ ርእየ። ማንኛውም ወለዲ ኣብዚ ዘለና ደቅና ክውለዱ ከሎ ንዓና ጽቡቓት እዮም። ጽቡቕ ኮይኑ፣ ጽቡቕ ከም ዝኾነ ረኣዩ እሞ ሃብእዎ ዝብል ከም ተራ ቃል ከይትወስድዎ። እንታይ እዮም ሪኦም? ናይዚ ደጋዊ ጽባቐ ድዮም ሪኦም ወይስ ካብኡ ዝሓለፈ ነገር እዮም ሪኦም? ክንድኡ ዋጋ ክኸፍሉሉ ዝደለዩሉ ሚስጥር እንታይ እዩ? እዚ ጽቡቕ ኮይኑ፣ ጽቡቕ ከም ዝኾነ ሪኦም ዝብል ቃል፣ እዚ ረኣዩ ዝብል ቃል፣ ጽቡቕ ዝብል ቃል ኣብ ዘፍጥረት 1 ብተደጋጋሚ ነንብቦ ቃል እዩ። ኣብ ዘፍጥረት 1 እግዚኣብሔር ንፍጥረታት ክፈጥር ከሎ ሽዱሽተ ግዜ እንታይ ኢሉ ኣሎ መሲልኩም? ሽዱሽተ ግዜ ዝኸውን ጽቡቕ ከም ዝኾነ ረኣየ የብለና። እዚ ጽቡቕ ከም ዝኾነ ረኣየ ዝብል ቃልን በዓል ኣደ ሙሴ ተጠቀመትሉ ቃልን ሓደ ዓይነት ቃል እዩ። እግዚኣብሔር ብርሃን ይኹን ምስ በለ እሞ ብርሃን ምስ ኮነ፣ ነቲ ብርሃን እንታይ ኢልዎ? ጽቡቕ ከም ዝኾነ ኸዓ እግዚኣብሔር ረኣየ የብለና። ሓቀይ? ኣብ ዘፍጥረት 1:5 ከምኡ እዩ ዝብለና። እቲ ብርሃን ጽቡቕ ከም ዝኾነ ረኣየ ክብለና ከሎ፣ ብዛዕባ ጽባቐ፣ በቃ ብርሃን፣ ላይት፣ ጽቡቕ ኣይኮነን ዝብል ዘሎ። ኣይኮነን ድዩ? ኣብ ውሽጢ እቲ ጽቡቕ ጥቕሚ እቲ ብርሃን፣ ኣገልግሎቱ፣ እተፈጥረሉ ዕላማ፣ ኮታ ኩሉ እቲ ብርሃን ዝውክሎ እንኮላይ ጽቡቕ ኢልዎ። ኣብ ነፍሲ ወከፍ ጽቡቕ፣ እቲ ጽቡቕ ዝበሎ ነገር ዝውክሎ ነገር ኣሎ። ናይቲ ጽቡቕ ነገርሲ ቢዮንድ እቲ ጽቡቕ ዝብሎ ነገር ከም ዝኾነ ክትሕዙለይ ስለ ዝደለኹ እየ ዝነግረኩም ዘለኹ። ኣደ ሙሴ ዮካቤድ ኣብቲ ቆልዓ ዝረኣየቶ ነገር ስለ ዝነበረ እዩ ንህይወታን ህይወት ምስኣ ዝነበሩ ኩሎም ኣብ ሓደጋ ዘእቱ ውሳነ ወሲና። ጽቡቕ ቆልዓ ምዃኑ ምስ ረኣየት ን3 ወርሒ ሓብኣቶ ይብለና። ኣነ ብጣዕሚ ይገርመኒ እዩ። ካብኡ ንላዕሊ ክትሓብኦ ከም ዘይትኽእል ምስ ፈለጠት ግን ይብለና። ሪኢኹም ኣለኹም፣ ንሕና ከም ደቂ ሰባት ክንገብሮም ንኽእል ነገራት ውሱናት እዮም። ማክሲመም ቆልዓ ክውለድ ከሎ መቸም ብኽያት ኣሎ ኩሉ ግዜ። ከመይ ጌራ ኸማን ን3 ወርሒ ዝኣክል ከይተረኽበ፣ ናይ ፈርዖን ሰራዊት ከይረኸብዎ ሰርቫይቭ ገይሩ ኣይፈልጥን እየ። ግን ካብኡ ንላዕሊ ክተጽንሖ ከም ዘይትኽእል ምስ ተረድአት፣ ልዕሊ ዓቕማ ምስ ኮነ ሓደ ነገር ክትገብር ኮላ ንርኢ። እዛ ኣደ ኣዝያ ትገርም ኣደ እያ። ካብዚ ነፍሲ ወከፍና ክንወስዶ ዝግብኣና ኣገዳሲ ትምህርቲ ኣሎ። ንሱ ኸኣ እንታይ እዩ? ኣደ ሙሴ እታ ንሳ ብዓቕማ ክትገብሮ ትኽእል ነገር ጥራይ ክትገብር ኮላ ኢና ንርኢ። ንዓይ ንኣኹምን እግዚኣብሔር እውን እቲ ንሕና ክንገብሮ፣ ማክሲመም ክንገብሮ ንኽእል ነገር ጥራይ እዩ ክንገብር ኤክስፔክት ዝገብረና። ሓቀይ ዶ? 3 ወርሒ ሙሉእ ክትሓብኦ ከላ ቀሊል ኣይነበረን፣ ከም ዝነግረኩም ዘለኹ። ልዕሊ ዓቕማ ምስ ኮነ ግና መሊሳ ነቲ ውሉዳ ነቲ ዝሃባ እግዚኣብሔር ክትህቦ ኮላ ንርኢ። ኣብዚ ካልእ እግረ መንገድና ክንሪኦ ዝደሊ ነገር እንታይ እዩ? ኩሉ ኣደ ሙሴ ትገብሮ፣ ዮካቤድ ትገብሮ ነገር ብምሉኡ ኳልኩሌት ገይራ እያ ትገብሮ። ዕብራውያን ክጽሕፈልና ከሎ ብእምነት ምሽ ኢሉና ኣሎ። ኩሉ ትገብሮ ነገር፣ ኩሉ ትወስዶ ስጉምቲ ናይ እምነት ስጉምቲ እዩ። ስቕ ኢልና ኣይኮንና እንገብር። ንሕና ኣመንቲ ስምና እንገብሮም ዘበለ ኩሉ ድማ ናይ እምነት ነገር ክኸውን ኣለዎ። ኣሜን፣ ኣሜን። ኣብ ቁጽሪ 3 እንታይ ይብለና? ደጊም መሕብኡ ምስ ሰኣነት ይብለና። ንሕና ኩሉ ከኣልቲ ይኮና፣ ኩሉ ዝኽእል ግን ኣምላኽና እዩ። ኣሜን ኣሜን። ክንኣምኖ ኸ ክንክእል ኣለና። ኣብቲ ኣሚኑ ዝሃበና ነገር ራእይ ክኸውን ይኽእል፣ ሕልሚ ክኸውን ይኽእል፣ ውሉድ ክኸውን ይኽእል፣ ክንኣምኖ ክንክእል ኣለና። ልዕሊ ዓቕማ ምስ ኮነት ይብለና፣ ደጊም መሕብኡ ክትሓብኦ ከም ዘይትኽእል ምስ ፈለጠት ይብለና። እንታይ ገይራ ኣደ ሙሴ? እቲ ቆልዓ ስቕ ኣይደርበየቶን። ከምቲ ፈርዖን ኩሎም ይደርበዩ ናብ ሩባ ዝበሎ፣ በቃ ስቕ ኣይደርበየቶን። ኣውፂኣ ኣይኮነትን ደርብያቶ። ሴፍ ዝኾነሉ ነገር ብምድላው፣ ኣሜን ኣሜን፣ ንዕኡ ካብ ዝኾነ ሓደጋ ክሕለወሉ ዝኽእል፣ ክሳዕ ኣብ ኢድ እቲ ዝሓሰበቶ ሰብ ክሳዕ ዝበፅሕ፣ ክሳዕ ናይ ኢድ እግዚኣብሔር ወይ ድማ ኢንተርቬንሽን ናይ እግዚኣብሔር ክሳዕ ዝረኽቦ ተኸሊሉ ዝፀንሓሉ ሳጹን ከም ዝሰርሐት ይነግረና። ክብሪ ንኣምላኽ ይኹን። ክንሓስቦ ዘለና ሓደ ሓቂ እንተሎ እንታይ እዩ? ኣብ ኢዳ ብዝፀንሓሉ መጠን እቲ ናይ ምሟት ዕድሉ እናዛለየ እዩ ዝኸይድ። ኣነ ነግረኩም ኣለኹ፣ ንእግዚኣብሔር ክትህብዎ ዝግብኣኩም ነገር፣ ኣሕሊፍኩም ክትህብዎ ዝግብኣኩም ነገር፣ ኣብ እግሩ ክተውድቕዎ ዝግብኣኩም ነገር፣ ብመጠን ምሳኹም ዘጽናሕኩምዎ ነገር ናትኩም ነገር እዩ ዲለይ ዝኸውን። ክትሓብኦ ደጊም ምሕባእ ከም ዘይትኽእል ተረዲእዎ። ስለዚ ሓደ ነገር ክትውስን ነይርዋ። ነዚ ቆልዓን ነቶም ኣብ ገዛ ዘለዉ ሰለስተ ትንፋስን ከዓ ክትሓስብ ስለ ዝነበራ ሳጹን ክትሰርሕ ኮላ ንርኢ። እግዚኣብሔር ስሙ ይባረክ። እዚ ዝሰርሓቶ ሳጹን ንሙሴ ሲ ዋላ እቲ ኣሰራርሓ ድዩ ዋላ እቲ ዝተጠቀመትሉ ነገር ምስቲ ናይ ኖህ መርከብ ዝመሳሰል ነገር ከም ዘለዎ እዩ ናይ መጽሓፍ ቅዱስ ዘጽንዑ ሰባት ዝነግሩና። ንምንታይ እዮም እዛ ሰበይቲ፣ እዛ ኣደ ሙሴ ብቕጥራን ለኽያቶ፣ ኩሉ እንድሕር ኢልና ሴፍቲ ናይቲ ቆልዓ ስለ ዘገድሳ እዩ። መታን ከይሰጥም እዩ። ኣብ ናይ ኖህ መርከብ እውን እግዚኣብሔር ኣዚዝዎ ኣሎ። ተመሳሳሊ ትእዛዝ ክእዝዞ ኢና ንርኢ። ስራሕ ኢልዎ፣ ካብ ከምዚ፣ ካብ ከምዚ ክንድዚ ኢሉ ለብጦ ኢልዎ። እዛ ሰበይቲ እዚኣ ናይ ባይብል ፍልጠት ከም ዘለዋ ኢና ካብዚ ንርኢ። ኩሉ ትገብሮ ነገር ብሓውሪ ይኮነትን። እዛ ትግርኛ ከይትብርትዓኩም። ሲሪየስ ኮይንኩም እንዲኹም ትርእዩኒ ዘለኹም? ስቕ ኢላ ብሓውሪ ይኮነትን ትገብሮ። ብፍልጠት፣ ብምርዳእ፣ ብምስትውዓል እያ ትገብሮ። ናይ መጽሓፍ ቅዱስ ፍልጠት ዘለዋ ሰበይቲ ከም ዝኾነት፣ ታሪክ ትፈልጥ ሰበይቲ ከም ዝኾነት ኢና ካብቲ እትወስዶም እትስጉሞም ስጉምትታት እንርኢ ማለት እዩ። ሓደ ካብዚ ከይተዛረብኩሉ ክሓልፎ ዘይደልዮ ነገር፣ ንኹላህና እውን ከም ሜሴጅ ዋላ ክትወስድዎ ትኽእሉ ነገር እንታይ መሲልኩም? ኣደ ሙሴ እቲ ውፅኢት እትገብሮ ነገር እንታይ ክኸውን ከም ዝኽእል ከይፈለጠት እያ ነቲ ብእምነት 3 ወርሒ ዝኣክል ዝሓብኣቶ፣ ሕጂ እውን ብእምነት እያ ንውሉዳ ኣብ ማይ ተእትዎ ዘላ። እቲ ኣውትካም ዝኾነ ክኸውን ይኽእል እዩ፣ ኣይትፈልጥን እያ። ሓደ ሓደ ግዜ ንምንታይ ኢና ነቲ ጉዳይና ነገርና መሊስና ንእግዚኣብሔር ኣሕሊፍና ዘይንህቦ እንድሕር ኢልና፣ እቲ ኣውትካም ስለ ዘይንፈልጦ እዩ። እቲ ውፅኢት እንታይ ክኸውን ይኽእል ንእግዚኣብሔር ተይበዮሲ እንታይ ዓይነት ውፅኢት ከም ዝህልዎ ኣይትፈልጥን እያ። ሶ ኪፕ ክትገብሮ ትደሊ ማለት እዩ። ብመጠን ዝሓዝናዮ ከዓ እቲ ነገርና ሞተ እዩ ዝኸይድ፣ ህይወት ኣይረክብን እዩ። ነቲ ህይወት ዝሃበ እግዚኣብሔር ተይብካዮ ጥራይ እዩ ማልቲፕላይ ዝኸውን። ኣሜን ዶ? ስለምንታይ ነዚ ክነግረኩም ደልየ መሲልኩም? ናይ እምነት ጉዕዞ እንታይ ከም ዝመስል ክንርኢ ስለ ዝደለኹ እዩ። ብእምነት እዩ ዝብለና። ብእምነት 3 ወርሒ ሓብኣቶ ይብለና። ሽዑ ኸዓ ስለ ዘይኣመነት ኣይኮነን። ብእምነት ከኣ መሊሳ ንእግዚኣብሔር ነቲ ውሉድ ክትህባ ኮላ ንርኢ። እግዚኣብሔር ይመስገን። ዋላ እቲ መርከብ ምስራሓ ድዩ፣ እቲ ጀልባ ድዩ፣ ሳጹን ድዩ ምስራሓ ድዩ፣ እንደገና ድማ ኣብቲ ክተቐምጦ ዘለዋ ቦታ ምቕማጣ ደሊበረትሊ ከም ዝኾነ እዩ ዘረድኣኒ። ብፕላን ዝገበረቶ ከም ዝኾነ ኢና ንርዳእ። ምናልባት ዘጽንዓቶ ነገር ክህሉ ይኽእል። ሰዓት ክንደይ ጓል ፈርዖን ክትሕጸብ ትወጽእ? ኣበየናይ ከባቢ ትሕጸብ? ኩሉ ኣጻርያ ከም ዝገበረቶ ኢና ክንርዳእ ንኽእል። ከመይ ጌርካ ከምኡ ትብላ ኣለኻ እንድሕር ኢልኩምኒ፣ ነቲ ቆልዓ ምስ ሰደደቶ ንጓላ እያ ኪዲ ኢላታ። ራእይ ዋች ሓውኺ እንታይ ከጋጥሞ ከም ዝኽእል ራእዮ ኢላታ። ደቅና ካብቲ ንዛረቦ ወይ ንብሎ ንላዕሊ ንገብሮ ነገር እዮም ዝርእዩ። ፕራክቲካሊ ማርያም ካብ ኣዲኣ ብዙሕ ነገር እያ ተማሂራ። ኣብዚ እውን ብዙሕ ነገር ምስኣ ኮንትሪቢዩት ክትገብር ኮላ ኢና ንርኢ ዘለና። ሓቀይ ሚርያም ሓላዊት ሓዋ ኮይና እያ ኣብዚ ንሪኣ ዘለና። ክንደይኖት ኢና ደሕንነት ኣሕዋትና ኣሓትና ዘገድሰና? ኪድ ኢላታ ራእዮ እንታይ ከም ዘጋጥሞ ሓውኺ ራእዮ ተዓዘቢ። ኣነ ዝገርመኒ ነገር ክነግረኩም፣ እዚ ክፍሊ እናንበብክዎ ከለኹ ዝገረመኒ ነገር፣ ከም ማለት ዕድሚኣ ክንደይ ከም ዝነበረ ኣይፈልጥን፣ ግን ክሳብ ነተን ኣግራዳ ሰዲዳ እተምጽኦ ከፊታ እትሪኦ ዋላ ሓደ ምንቅስቃስ ክትገብር ኣይንሪኣን ኢና። The moment ግን ከፊታ ምስ ረኣየቶ እሞ ገጽታ ጓል ፈርዖን ምስ ረኣየት ጎያ ናብታ ሰበይቲ ክትመጽእ ኮላ ንርኢ። እግዚኣብሔር ስሙ ይባረክ። ኣደን ጓልን very strategic ዝኾና ከም ዝኾና ኢና ንርኢ። እግዚኣብሔር ስሙ ይባረክ። ክብሪ እስከ ሃብዎ ነዚ ጎይታ እዩ። እንታይ ይብለና ካብ 5 ክሳብ 10 ሲ፣ ጓል ፈርዖን ከኣ ክትሕጸብ ናብ ሩባ ወረደት። እተን ኣግራዳ ድማ ኣብ ገምገም እቲ ሩባ ይዛወራ ነበራ። ኣይገርመኩምን? ክዛወራ ኢለን እንድየን መፅኤን ክሓፅባ ኣይዶን፣ ግን እሰን ይዛወራ ነይረን። እንኳ ተዛወራ። ኣሜን ዶ? እተን ኣግራድ እንተዝረኽብኦ ንሙሴ እንታይ ምገበሮ ኢልኩም ትሓስቡ? ከምቲ እሳ ዝደንገጸትሉ ይድንግጻሉ ኢልና ክንሓስብ ኣይንኽእልና። ትእዛዝ ኣሎ። ፈርዖን ናብ ሩባ ደርብይዎም ኢሉ ምደርበይኦ ነይረን። ጎይታ ግን ንአን ናብ ፒክኒክ ሰዲዱ ሲ ነታ ጓል ፈርዖን ኣቓልቦኣ ናብቲ ብላቴና ከም ትገብር ገይርዎ። ኣሜን ዶ? እግዚኣብሔር ከመይ ከም ዘድሕን ይፈልጥ እዩ። ኣሜን ዶ? እስከ እግዚኣብሔር ክብሪ ሃብዎ። ሃሌሉያ። ጓሉ ነቲ ዘዝተወልደ ይሙት ኢሉ ዝኣዘዘ ፈርዖን ሲ ሬስኪወር ኮይና ተገሊጻ፣ መድሓኒት ኮይና ተገሊጻ። ኣሜን ኣሜን። ጨካኒ ኣቦኣ ይቀተሉ ኢሉ ይሙቱ ኢሉ፣ ንሳ ግን ነዚ ብላቴና ክበኪ ከሎ ምስ ረኣየቶ ሲ ደንገጸትሉ ይብለና። ደንገጸትሉ ይብለና። ኣነ ንዓ እውን እንታይ ተራእይዋ ኣይፈልጥን እየ። ደንገጸትሉ። እዚ ሕፃን እዚ ሓደ ካብቶም ኣብ ሩባ ዝተደርበዩ ዕብራዊ እዩ፣ ግን ይንበር። ኣሜን ኣሜን። ጎይታ ፈቒዱ ኢና ንነብር ዘለና። ኢየሱስ ጎይታ እዩ። ኣሜን ዶ? ክነብር ፈቒዳትሉ። ነዚ ክገብር ዝከኣሎ እግዚኣብሔር ጥራይ እዩ። ኣሜን ዶ? እግዚኣብሔር እዩ ኦርኬስትሬት ገይርዎ። እግዚኣብሔር እዩ ነዚ ኩሉ ኢንተርቪን ገይሩ። ኣብ መጽሓፍ ቅዱስ እንድሕር ሪኢኹም፣ ብተደጋጋሚ ን3 ወርሒ ሓቢኣቶ ምሽ ይብለና። እዚ 3 ወርሒ ዝብል ሓሳብ ብግልኹም ክተጽንዕዎ ትኽእሉ ኢኹም። ሲግኒፊካንት ዝኾነ ብጣዕሚ ኣገዳሲ ዝኾነ ሓሳብ ኣብ መጽሓፍ ቅዱስ፣ ንኣብነት ሕጂ ዳዊት ነቲ ናይ እግዚኣብሔር ታቦት ከእትዎ ናብ ኢየሩሳሌም ምስ ደለየ እሞ ኦዚያ ምስ ሞተ ሲ እቲ ታቦት እግዚኣብሔር ሰንቢዶም ስለ ዝነበርዎ ኣብቲ መን እዩ ትሽሙ ኦቤድ፣ ያ፣ ያቤድ ኦቤድ ኤዶም ሽሙ ከቢድ ናብኡ ኣትዩ ኣብኡ ካብለና ን3 ወርሒ ዝኣክል ከም ዝተቐመጠ ነግረና። ነቲ ታቦት እግዚኣብሔር ሆስት ብምግባሩ ጥራይ ንሱን ቤቱን ክባረክ ከሎ ንርኢ። እግዚኣብሔር ስሙ ይባረክ። ካልእ ከምዚ ሎም መዓልቲ ንሪኦ ዘለና ናይ ሙሴ ታሪክ እውን ኣዲኡ እውን ን3 ወርሒ ሓቢኣቶ። እዚ 3 ወርሒ ዝብል ሓሳብ ብጣዕሚ ኣገዳሲ ሓሳብ ዘለዎ እዩ። ናይ እግዚኣብሔር መለኮታዊ ጣልቃ ገብነት ንሪኤሉ ወይ ድማ ናይ እግዚኣብሔር ኢንተርቬንሽን ዘርኢ እዩ 3 ወርሒ። እንደገና ድማ ዋላ ኣብ ማርያምን ምስ ኤልሳቤጥ እንድሕር ርኢናዮ፣ ማርያም ናብ ኤልሳቤጥ ከይዳ መንፈሳዊ ምንቅስቃስ እዩ ኮይኑ፣ መንፈሳዊ ሪቫይቫል እዩ ኮይኑ፣ ናይ እግዚኣብሔር ኢንተርቬንሽን እዩ ኮይኑ። I don't know, for 5 months ዮሃንስ ኣይተንቀሳቐሰን ክኸውን ይኽእል እዩ። ነገር ግን ማርያም ምስ መጸት ግን እቲ ኣብ ውሽጣ ዝነበረ ማሕፀን ክዘልል ከሎ ንርኢ። ማርያም ድማ ምስኣ ን3 ወርሒ ከም ዝተቐመጠት ይነግረና። ዋላ ናይ ኣገልግሎት ጳውሎስ እንድሕር ርኢናዮ፣ ጳውሎስ ኣብ ኤፌሶን ኣብ ዝነበረሉ እዋን ፍሉይ ናይ 3 ወርሒ ግዜ ኣብኡ ከም ተቐመጠ ነግረና እዩ። ግብረ ሃዋርያት 19:8 ተንብቦ ትኽእሉ ኢኹም። 3 ወርሒ ስፔሲፊክሊ 2 ዓመት ኣገልጊሉ እዩ፣ ግን ኣብዚኣ ቁፅሪ ኸይድኩም ክተንብቡ ከለዉ ን3 ወርሒ ኣብኡ ከም ዝፀንሐ ይነግረና። ስለዚ እዚ 3 ወርሒ ዝብል ቃል ብጣዕሚ ናይ ምስግጋር ወይ መለኮታዊ ምትእትታው ዝግበረሉ እዋን ዘመልክት ከም ዝኾነ ንእግረ መንገደይ ክነግረኩም ኢለ። ኣሜን፣ ሃሌሉያ። ስግኣትን ሞትን ፍርሃትን ዝተቐንጠጠሉ ሚስጥር ከመይ እዩ እንድሕር ኢልና፣ ፍርሃት ናይ እንዳ ዮካቤድ እንዳ ኣምሮም ዝተቐንጠጠሉ ሚስጥር እንታይ እንድሕር ኢልና፣ ነቲ ክገብርዎ ዘለዉ ነገር ስለ ዝገበሩ እዩ። ካልኣይ፣ እቲ ጉዳይ ካብ ዓቕሞም ንላዕሊ ምስ ኮነ መሊሶም ናይ እምነት ስጉምቲ ብምውሳዶም። ኣነ ሕጂ ኣብዚ እቲ ታሪክ ክነግረኩም ኣይኮንኩን ደው ኢለ ዘለኹ። ነዚ ኩሉ ክትገብር ዝገበራ ወይ ዓቕሚ ዝሃባ ትብዓት ዝኾና ነገር እንታይ እዩ? እቲ ኣብ ወዳ ዝረኣየቶ ነገር፣ ኣሜን። እቲ ዝረኣየቶ ነገር፣ ኣብቲ ብላቴና ዝረኣየቶ ነገር፣ ንደቅና፣ ነቶም ኣብ ዙርያና ዘለዉ ሰባት፣ ኣብ ከባቢና ዘለዉ ሰባት ክንሪኦም ከለና እንታይ ኢና ንርኢ? ኣርስትና እንታይ እዩ ነይሩ? እንታይ ኢና ንርኢ ዘለና? ንሜሪ ክሪኦ ከለኹ እንታይ እዩ ዝረኣየኒ? ደቅና ክንሪኦም ከለና እንታይ ዓይነት መጻኢ ኢና ንሪኤሎም? እንታይ ኢና ኣብኦም ቢዮንድ ናቶም ነገር ንርኢ? ኣብ ዕብራውያን 11:24 ክሳብ 26 ኬድና ብዛዕባ ሙሴ ተጻሕፈ ክፍሊ ክነንብብ ከለና ከምዚ ይብለና። ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ዓበየ እሞ ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ። ቁጽሪ 26፣ ናብቲ ዓስቢ ጠመተ እሞ፣ እስኪ ጠመተ እሞ በሉ። ሪኹም ኣለኹም፣ ትጥምትዎ ነገር ብጣዕሚ ወሳኒ እዩ። ነቲ እንውስኖ ነገር እንውስን እንድሕር ንጥምት ኮይና ቅኑዕ ውሳነ ክንውስን ኢና። ጠመተ እሞ ካብ መዝገብ ግብፅስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ። ነቲ ዘይረኣየስ ከም ዝረአ ኮይኑ ተዓጊሱ ጸንዐ እሞ ነቲ ኩራ ንጉስ ከይፈርሐ ብእምነት ንግብፂ ሓደጋ ይብለና። እዚ እምነት ካበይ ዝመፀ ይመስለኩም? እዚ ዓይነት ቆራጽነት ካበይ ዝመፀ ይመስለኩም? እዚ ዓይነት ቦልድነስ ካበይ ዝተፈጥረ ይመስለኩም? ንሙሴ ንግብፂ ብእምነት ክሓድጋ ዓቕሚ ዝሃቦ እንታይ እንድሕር ኢልና፣ እቲ ኣተኪሩ ዝጠመቶ ነገር እዩ። ኣተኪርካ ምጥማት ድማ ካብ ኣዲኡ ተማሂሩ እዩ። ኣሜን ዶ? ንሳ እውን ኣተኪራ እያ ጠሚታቶ። ኣሜን ዶ? ኣተኪራ ምስ ጠመተቶ ደስቲኒ እዩ ሪኣ። ኣሜን ዶ? ክንርኢ ከለና ኣሕዋትናን ኣሓትናን እንታይ ኢና ንርኢ? ነቶም ኣብ ዙርያና ዘለዉ ሰባት ክንርኢ ከለና እንታይ እዩ ዝረኣየና? What do you see? ቆልዑት በዚ ዕግርግር ክገብሩ ከለዉ ሲ ቢዮንድ እቲ ዝርብሽዎ ምርባሽ ዶ ንርኢ? do you see? ኣብዚ ክነንብቦ ዝጸናሕና ክፍሊ ሙሴ ንክልተ ነገር ኣብ ሚዛን ኣቐሚጡ ነቲ ውሳኔ ከም ዝወሰነ ኢና ንርኢ። ክልተ ነገር ይነግረና እዩ ኣብዚ። እንታይ ይብለና? 25፣ 26 ተመሊስና እንድሕር ኣንቢብናዮ፣ ኣብ ግብፂ ክነብር እንድሕር ሃርዩ፣ ንግብፂ እንድሕር ሃርዩ፣ ሓደ ንግዜኡ ብሓጢኣት ባህ እናበሎ ክነብር ይኽእል እዩ። ካልኣይ ናይ መጻኢ ፈርዖን ወይ ልኡል እዩ። He's prince። ሓቀይ? መዝገብ ከ ኣለዎ ማለት እዩ። ብዙሕ መዝገብ ኣለዎ። ስቕ ኢሉ ኣይኮነን ብዙሕ መዝገብ ኢልዎ። መዝገብ ኣለዎ፣ ትሬዠር ኣለዎ፣ ወራሲ እዩ። ነዚ ኣብ ሓደ ሚዛን ኣንቢሩ፣ ኣብቲ ካልኣይ ሚዛን ድማ ምስ ኣምላኽን ህዝቢ ኣምላኽን እንድሕር ወጊኑ መከራ ክጸግብ እዩ። ምስኡ ጸርፊ ክህልዎ እዩ። እዞም ነገራት ግን ጊዜያውያን እዮም፣ ከምቲ መዝገብ ግብፂ። ኣሜን። መዝገብ ግብፂ እውን ጊዜያዊ እዩ። ጸርፊ፣ ውርደት ጊዜያዊ እዩ። ክብሪ ንኣምላኽ ይኹን። ስለዚ ነዚ ጊዜያዊ ዝኾነ ነገር ክልቲኦም፣ ዋላ ጸርፊ ንኣምላኽ ኢልካ ትጽረፎ፣ ትዋረዶ፣ ብብዙሕ መንገዲ ትሓልፎ ነገር ጊዜያዊ እዩ። እዚ ሻዕ ዝሓልፍ ጊዜያዊ ጸበባና ምሽ ኢሉና ኣሎ። ረዚን ክብሪ ዘዳለወልና ማለት እዩ። ስለዚ ነዚ ጊዜያዊ ናይ ምጽዋር ዓቕሚ ክህልወና ኣለዎ። ነዚ ናይ ጊዜያዊ ነገር በቃ ከምዚ ናይ ሙሴ ጨካን ክንከውን ኣለና። ኣወዳዲርና ኣብ ሚዛን ኣቐሚጡ ሙሴ እንታይ ኢሉ? "It is not worthy" ኢሉ። ኣሜን፣ ኣሜን። ንዓለም ምንባር ወርዚ ኣይገብርን ኢሉ። ኣሜን ዶ? ምስ ዓለም ምስምማዕ፣ ምስ ዓለም በቃ ተሰማሚዕካ ምንባር ኣየዋፅን ኢሉ። ክብሪ ንኣምላኽ ይኹን። ሎሚ መዓልቲ ከምዚ ዓይነት ወለዶ እዩ ካብዚ ጉባኤ ዝተስአ። ኣሜን ዶ? ንኽልቲኡ ኣብ ሚዛን ኣቐሚጥዎ። ንኽልቲኡ ግዜያዊ ነገር ኣሎ፣ ሓጎስ ኣሎ፣ ባህታ ኣሎ፣ ገለ ኣሎ ኣብቲ ናይ ግብፂ። ኣብቲ ኸዓ ውርደት ኣሎ፣ ፀርፊ ኣሎ፣ መከራ ኣሎ። ግን ቴምፖራሪ እዩ፣ ከይትርስዑ። እዚ ትሓልፍዎ ዘለኹም፣ እዚ ንሓልፎ ዘለና ግዜያዊ ምዃኑ ኣይትረስዕዎ። ሻዓ ዝሓልፍ ኢልዎ ሃዋርያ ጳውሎስ ክገልጾ ከሎ። ኣሜን፣ ኣሜን። እስኪ ሻዓ በሉ። ሻዓ እዩ ዝሓልፍ፣ እግዚኣብሔር ይመስገን። ሻዓ ማለት እኮ ትግርኛ ኤክስፐርት ኢኹም፣ ትፈልጥዎ ኢኹም። ኩክሊ ማለት እዩ፣ ቀልጢፉ ማለት እዩ። እግዚኣብሔር ስሙ ይባረክ። ስለዚ ሙሴ ኣተኲሩ ምስ ጠመተ፣ ምስ ኣወዳደሮ፣ ወገን ኣምላኽ ምዃን ንፍቓዱ ምንባር ከም ዘዋጽኦ ፈሊጡ። ኣሜን። ሎሚ ነዚ ፈሊጥና ምውጻእ ይኹነና። ኣሜን ዶ? ንኣምላኽ ምንባር የዋጽእ እዩ። ንኣምላኽ ምንባር የዋጽን ፈረቓን እዩ። ኣሜን፣ ኣሜን። ንሙሴ ካብ መዝገብ ግብጽስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ክቆጽሮ ዝገበሮ ነገር እምበኣር፣ እቲ ኣቐዲሙ ኣተኲሩ ዝረኣዮ ነገር እዩ። What are you seeing? እንታይ ኢና ንምልከት? እንታይ ኢና ንርኢ ዘለና ሎም መዓልቲ? ኣብ ሎሚ ኮይንካ ብዛዕባ ገዛእ ርእስኻ እንታይ ኢኻ ትርኢ? ብዛዕባ እቶም ዝሃበካ እግዚኣብሔር ውሉዳት እንታይ ኢኻ ትርኢ? ብዛዕባ ኣብዚ ማሕበር ዘለዉ እንታይ ኢና ንርኢ ዘለና? እንሪኦ ነገር ኣለና ዶ? እሱ እዩ ናትና ድራይቪንግ ፎርስ ክኸውን ዘለዎ። ንሙሴ ክጭክን ዝገበሮ፣ ንኣምላኽ ምንባር የዋጽእ ኢሉ፣ በቃ ንትእዛዝ ፈርዖን ጥሒሱ ከይድ ዝገበሮ ዝረኣዮ ነገር እዩ። ዝረኣዮ ነገር እዩ። ኣብ ዕብራውያን 12 ከይድና ክነንብብ ከለና ከምዚ ይብል፣ ካብ ቁጽሪ 1 ጀሚሩ። ምእንቲ እዚ ንሕና ድማ ብክንድዚ ዝኣክል ደመና ምስክር ተኸቢብና ከለና፣ ንኹሉ ዝኸብደናን ነቲ ዝጠብቀናን ሓጢኣት ነርሕቕ። በቲ ኣብ ቅድሜና ተሓንጺጹልና ዘሎ መቀዳደሚ ኸኣ ብትዕግስቲ ንጉየ። ናብቲ ሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ። እስኪ ስለቲ ኣብ ቅድሚኡ ዘሎ ሓጎስ በሉኒ። ነዚ ብእንግሊዝኛ እንድሕር ኣንቢብኩሞ፣ "For the joy that was set before him." ዝሪኦ ነገር ሓንትን ሓንትን ነገር ጥራይ። መግረፍቲ ኣይኮነን ዝርኢ ኢየሱስ ክርስቶስ ነይሩ። ስቓይ ኣይኮነን ዝርኢ ነይሩ። በቃ ውርደት ኣይኮነን ዝርኢ ነይሩ። ቢዮንድ እቲ መስቀል፣ በቃ ድሕሪ መስቀል ዝኸውን ነገር እዩ ዝርኢ ነይሩ። ድሕሪ ትንሳኤ እዩ ዝርኢ ነይሩ፣ ንዓኻን ንዓይን እዩ ዝርኢ ነይሩ። ክብሪ ንኣምላኽ ይኹን። እስከ ንጎይታ ክብሪ ሃብዎ። ሃሌሉያ። For the joy that was set before him። ኣሜን። ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠ፣ ጀማሪ እምነትናን ደምዳሚኣን የሱስ ንጠምት። ክብሪ ንኣምላኽ ይኹን። እንታይ ኢና ንጥምት ዘለና? እንታይ እዩ ንጎይታ ከይንነብረሉ ዘድክመና፣ ክንነብረሉ ድማ ሓይሊ ዝህበና ዘሎ? ንሪኦ ነገር ጥራይ። ዘይትርኢ እንድሕር ኣለኻ፣ ሎሚ ርኢኻ ትወጽእ ኢኻ። ኣሜን ዶ? የሱስ ክርስቶስ በቲ ዝሓለፎ መከራ ክሓልፍ ክዕገስ ዝገበሮ እንታይ እንድሕር ኢልና፣ ከምቲ ኣብ ቁጽሪ 2 ዘንበብናዮ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ እዩ። ብሓጺሩ ዝጠመቶ ነገር ስለ ዝነበረ እዩ። ኣነን ንስኻትኩምን ንጥምቶ ወይ ንርእዮ ነገር ኣለና ዶ? እዛ ዘይተዘመረላ፣ ዘይተሰብከላ ኣደ ዝረኣየቶ ሪኣ እያ። ንሙሴ ሓደ ማንነቱ ፈሊጡ ክዓቢ፣ ራእይ ዘለዎ ሰብ ክኸውን፣ ሸኽሚ ከም ዝህልዎ ገይራ ኣዕብያቶ። ብዓብዩ ድማ ዝገርመኩም ነገር፣ ንሱ ጥራይ ዘይኮነ፣ ኣብ ግብፂ እናነበረ ዕብራዊ ገይራ ኣዕብያቶ። ኣታ ይከኣል እዩ በሉኒ። ኣብዚ እናነበርካ ናይ ኣምላኽ ሰባት ክተፍሪ ይከኣል እዩ። ኣሜን ዶ? ንኣምላኽ ዝጨከኑ ወለዶ ክተፍሪ ይከኣል እዩ። ሓንትስ ረኣየሎም። ኣሜን ዶ? መጻኢኦም ረኣይ። ኣሜን ዶ? ደስትኒኦም ረኣየሎም። ኣሜን ዶ? የሱስ ጎይታ እዩ። ኣደ ሙሴ ኣብቲ ወሊድካ ክተዕቢ ኣብ ዘይተፈቕደሉ ምድሪ እናነበረት እያ ንሙሴ ዝመስል ውሉድ የዕብያ። ሓቀይ ዶ? ኣብቲ ምስ ወለድካ ዝቕንጽልሉ ስፍራ ማለት እዩ። ኣብቲ ክርእዩኻ ዝጸልኡኻ ስፍራ እናነበርካ ማለት እዩ። ኣብዚ ንነብረሉ ዓዲ እውን ይከኣል እዩ። ኣሜን ዶ? ኣረ ይከኣል እዩ። ኣሜን። ሎሚ ኣመለኻኽታና ክልወጥ ኣለዎ። ነቲ ንሪኦ ኢና ንወርስ። ደቅና ክንሪኦም ከለና፣ መንእሰያትና ክንሪኦም ከለና፣ ኣወዳቶምን ኣዋልዶምን ክንርኢ ከለና፣ ብሓፈሻ ነቶም ኣብ ዙርያና ዘለዉ ሰባት ክንርኢ ከለና እንታይ ንርኢ ኣሎና? እንታይ ኢና ንርኢ ዘሎና? ክንሪኦም ከለና ከም ኣደ ሙሴ ጽቡቕ ዶ ንርኢ ኣለና? ክንሪኦም ከለና መራሕቲ፣ ወንጌላውያን፣ መማህራን፣ ሰበኽቲ፣ ሃዋርያት፣ ጋቨርነር፣ ሜየርስ፣ ሳይንቲስት፣ ፈጠርቲ ስራሕ ዶ ምዃኖም ኢና ንሪኦም ዘለና? ንሪኦ ከምቲ እግዚኣብሔር ኣቦ ኣዝዩ ጽቡቕ ዝበሎ ድዩ? ከም ኣደ ሙሴ ጽቡቕ ትብሎ ድዩ? እንተዘይኮይኑ፣ ሎሚ ነፍሲ ወከፍና የዒንትና ክፍወሰና ክንልምን ኣለና። ኣሜን ዶ? እግዚኣብሔር ርሑቕ እንርኢ ሰባት፣ ራእይ ዘለዎም ሰባት፣ ነቲ ዝኣመናሉ ነገር ዋጋ እንኸፍል ሰባት ክገብረና ንጸሊ። ኣሜን ዶ? ካብ ዘለናዮ ሓፍ ክንብል ኢና። የሱስ ክርስቶስ ጎይታ እዩ። ሎሚ ክንጽሊ ኢና። እግዚኣብሔር ስሙ ይባረክ። ኣሜን፣ ኣሜን። የሱስ ጎይታ እዩ። ጎይታ ሎም መዓልቲ ኣዒንተይ ክርኢ ክፈተለይ በልዎ እስከ። ሃሌሉያ።